سلام كبرات تخاتتلتي نحجي بستدال وزيناتات اب كل الامحرة اب لعل زركبو ايرتراويان سدتنياتات ببرت متقعات كم زقاطمه اب تግራይ سباو حجز جينا دروت مهلاو مغلاصو جيبوتي بسنكو كينا تግራይ ቆጠብ አከም ስተጸልወ محبارو መንግስት ኢትዮጵያ ሓድሽ ናይ ሕግ ምኽባር ስርሒት መጀመሩ ኣብ ደቡብ ሱዳን ዕርቅ ተገይሩ ምህላውን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ክልል ኣምሓራ ኣብ ሰሜን ጎንደር ብዝተሃነፀ ሓድሽ ናይ ስደተኛታት ማዕስከር ዝቕመጡ ዘለዉ ኤርትራውያን ስደተኛታት ኣብ ልዕሊኦም መጥቃዕቲ ከም ዝተፈጸመ ተገሊጹ እቲ መጥቃዕቲ 2 ሚያዝያ ኣጋምሸት ዘጋጠመ ከም ዝኾነ ዝተገለጸ ኮይኑ ክሳብ ሕጂ ከዓ ነዚ ኣብ ልዕሊ ኤርትራውያን ስደተኛታት ዝተፈጸመ መጥቃዕቲ መን ከም ዝፈጸሞ ዘይተፈለጠ ዘሎ ኮይኑ ሰብ መዚ እቲ ከባቢ እውን ብዘይተፈለጡ ወገናት ዝተፈጸመ መጥቃዕቲ ክብልዮም ነዚ ኣብ ልዕሊ ኤርትራውያን ስደተኛታት ዝተፈጸመ መጥቃዕቲ ኣመልኪቶም ሓቢሮም ዝርከቡ እዚ ማዕስከር ኣብ ሰሜን ጎንደር ደባት ተባሂሉ ዝፍለጥ ዓዲ ዝርከብ ሓድሽ ንኤርትራውያን ዝተሃንጸ ማዕስከር ስደተኛታት ኮይኑ ኣብኡ ዘለዉ ስደተኛታት ከዓ ቀድሚ ሕጂ ኣብ ትግራይ ዝነበሩ ብሰንኪ ኩናት ዝፈጠረ ኩነታት ናብዚ ኣብ ክልል ኣምሓራ ዘሎ ማዕስከር ዝገዓዙ ኤርትራውያን ስደተኛታት እዮም እቶም ክሳብ ሕጂ መንነቶም ዘይተፈለጡ ዕጡቃት ናብቲ ማዕስከር ሰልዩኹም ድሕሪ ምእታው መጥቃዕቲ ከም ዝኸፈቱ ዝተገለጸ ኮይኑ ኣብቲ መጥቃዕቲ ከዓ ፎኪስን ከቢድን መጉዳእቲ ዝወረዶም ኤርትራውያን ስደተኛታት ከም ዘለዉ መንጨታት ካብቲ ማዕስከር ሓቢሮም ኣለዉ ነዞም መጉዳእቲ ወሪዶም ዘሎ ኤርትራውያን ንምሕካም ድማ ሰብ መዚ ተኸባቢ ነቶም ዝተጎድኡ ስደተኛታት ናባብ ጎንደርን ደባርቅን ዝርከቡ ሆስፒታላት ወሲዶሞም ዘለዉ ኮይኖም አባላት ጸጥታ ተኸባቢ ድማ ነቲ መጥቃዕቲ ዝፈጸሙ ዕጡቃት ንምሕዳን ኣብቲ ከባቢ ተዋፊሮም ከም ዘለዉ ተገሊጹ ከም ዝፍለጥ ትካል ስደተኛታት ውድብ ሕብራት ሃገራት ነቶም ኣብ ትግራይ ኣብ መንጎ ኩናት ዝተቀርቀሩ ኤርትራውያን ንምድሓን ብዝብል ሓሳብ ኣብ ዝሓለፈ ቀረበ እዋን ንገለ ካብቶም ኣብተን ማዕስከራት ዝነበሩ ኤርትራውያን ስደተኛታት ናብቲ ኣብ ክልል ኣምሓራ ኣብ ሰሜን ጎንደር ኣብ ደባት ዝሰርሖ ማዕስከር ስደተኛታት ይከጉዕዞም ተራእዩ ዝነበረ ብመሰረት ናይ ኢትዮጵያ ትካል ስደተኛታት ተመለስተን ወይ ከዓ ኣራ ድማ ኣብዚ ማዕስከር ዝገዓዙ ኤርትራውያን ብዙሖም ከሳብ 14000 ከም ዝበጽሕ ይገልጽ ነይሩ ነዚ ሕጂ ኣብ ልዕሊ ዞም ኣብ ክልል ኣምሓራ ዘለዉ ኤርትራውያን ዝተፈጸመ መጥቃዕቲ ብዝምልከት ግና ብወገን መንግስቲ ኢትዮጵያ ይኹን ትካል ስደተኛታት ውድብ ሕብራት ሃገራት ዝተዋሃበ ዝኾነ መግለጺ የለን ናብ ትግራይ ዝኣተ ዘሎ ሰብኣዊ ቀረባት ሕጂውን ድሩት ከም ዘሎ ዓለም ለኻዊ ማሕበር ቀይሕ መስቀል ኣፍሊጡ ሓላፊ ናይቲ ትካል ኣብ ኢትዮጵያ ዝኾነ ኒኮላስ ሂቡ ኣብ ዘሎ መግለጺ ኣብ ትግራይ ህዝቢ ሕክምናዊ ኣገልግሎት ከምኡ ድማ መሰረታዊ ሰብኣዊ ኣገልግሎት ክረኽበሉ ኣብ ዘይክእለሉ ኣዝዩ ፈታኒ ዝኾነ ኩነታት ይነብር ከም ዘሎ እዩ ተዛሪቡ ከም ዝፍለጥ ኣብ ዝቐረበ መዓልታት ቀይሕ መስቀል ከምኡ ድማ ፕሮግራም ምግቢ ዓለም ድሕሪ ነዊሕ ኣዋርሕ ንመጀመርታ ግዜ ሰብኣዊ ሓገዝን ሕክምናዊ ሓገዝን ዝጸዓነ መካይን ናብ ትግራይ ከም ዘእተወ ገሊጹ ዝነበረ ኮይኑ ቀይሕ መስቀል ግና ኣብ ትግራይ ብሕጂውን ተወሰኸ ሓገዝ ከም ዘድሊ ሰራሕተኛታት ጥዕና ትግራይ ከዓ ሰኣን ሕክምናዊ ናውትን መድሃኒትን ግቡእ ስርሖም ከካይዱ ከምኡ ድማ ሕሙማት ከኣልዩ ናብ ዘይክእልሉ ደረጃ በፂሖም ከም ዘለዉ ገሊጹ እዚ ዘሎ ሽግር ንምፍታሕ ድማ በብእዋኑ ናብ ትግራይ ሰብኣዊ ሓገዝ ምእታው ክቕጽል ወሳኒ ዝኾነ ምትሕብባር ከም ዘድሊ ገሊጹ ኣሎ ኣብ ዝሓለፈ ቀረበ መዓልታት ፕሮግራም ምግቢ ዓለም ሰብኣዊ ሓገዝ ዝጸዓነ መካይን ናብ ትግራይ ከኣትዋ ዝገበረ ኮይኑ ድሕሪ 8 ኣዋርሕ ድማ ንመጀመርታ ግዜ ሓንቲ ነዳዲ ዝጸዓነት መኪና ናብ መቐለ ክእቱ ክኢሉ እዩ ነይሩ እዚ ይኹን እምበር ኣብታ ብሰንኪ ኩናት ብኸቢድ ዝተሃሰየ ትግራይ ዘሎ ጠለብ ነዳዲ ንምምላእ ኣብ ሰሙን እንተወሓደ 200,000 ሊትሮ ነዳዲ ከኣቱ ከም ዘለዎ እዩ ዝግለጽ እዚ ከምዚ ኢሉ እንከሎ ድማ ምስ ናይ ትግራይ ኩናት ብዝተሓዝ እቲ ኣብ ትግራይ ዝተጀመረ ክሳብ ሕጂ መዕለቢ ዘይተገብረሉ ዘሎ ኩናት ኣብ ልዕሊ ቆጠባ ሃገረ ጅቡቲ ከቢድ ዝኾነ ኣሉታዊ ጽልዋ ይሕድር ምህላው ከምኡ ድማ ክሕድር ከም ዝኾነ ክኢላታት ናይ ዝዓውደ ሓቢሮም ብመሰረት ወፂ ዘሎ ሓበሬታ ከዓ እቲ ናይ ትግራይ ኩናት ኣብ ቆጠባ ጅቡቲ ካብ 7 ክሳብ 9 ሚልዮን ዶላር ሕጽረት ባጀት ክኸተል ከም ዝኽእል ተሓቢሩሎ እቲ ናይ ትግራይ ኩናት መፍትሒ ከይተረኽበሉ እንድሕር ተናዊሑ ድማ ኣብ ልዕሊ ኢትዮጵያ ምስ ጅቡቲ ዘለዋ ቆጠባዊ ርክባት ጽልዋ ዘለዎ ብምዃኑ ክኢላታት ካብ ዝኸፍአ ክሳብ ዝሓሸ ዝበልዎ ግምታት ኣቐሚጦም ኣለዉ በዚ መሰረት ከዓ ኣብ ዓመተ 2022 ኣብ ቆጠባ ጅቡቲ ዝሓሸ እንድሕር ኣጋጢሙ 70 ሚልዮን ዶላር ሕጽረት ዝኸፍአ እንድሕር ኣጋጢሙ ድማ 9 ሚልዮን ዶላር ሕጽረት ክርአዩ ግምታት ተቐሚጡ ዝርከብ ከም ዝፍለጥ ዝሓለፈ ዓመት ጃምላዊ እቶት ሃገረ ጅቡቲ ብ18 ሚእታዊት ክጎደል እንከሎ ሕጽረት ባጀት ከዓ ካብ 1.6 ናብ 3.5 ሚእታዊት ከም ዝነከየ ባንክ ዓለም ሓቢሩ ነይሩ እዩ መንግስት ኢትዮጵያ ብፍሉይ ኣብ ክልላት ኣምሓራን ኦሮሞን ሕጊ ናይ ምኽባር ስርሒት ዝበሎ ስጉምቲ ክወስድ ወሲኑ ምህላው ገሊጹ ሓላፊ ርክባት መንግስት ኢትዮጵያ ዶክተር ለገሰ ቱሉ ኣብ ዝሃበ ሓበሬታ እቲ ስርሒት ነቶም ብዝተፈላለየ ምኽንያታት ህዝቢ ገንዘብ ከዋጽእ ዝገብሩ ከም ቆልዑ ብምጭዋይ ጆሆ ሒዞም ገንዘብ ዝሓቱ ደቂ ኣንስትዮ ዝዕምፁ ስራሕ መንግስቲ ዘጠዓናቕፉን ኣብ ልዕሊ ሓይልታት ጸጥታ መንግስቲ ሃንደበታዊ መጥቃዕቲ ዝኸፍቱን ኣካላት ሕጊ ናይ ምኽባር ስጉምቲ ክውሰድ ጀሚሩ ከም ዘሎ ሓቢሩ ኣሎ ዶክተር ለገሰ ቱሉ ኣብ መግለጺኡ ኣብ ልዕሊ እቲ
ንነፍሱ ሰራዊት ሓርነት ኦሮሞ ኢሉ ዝጽውዕ ብመንግስቲ ድማ ሸነ ዝብል መጽውዒ ዘለዎ ወተሃደራዊ ሓይሊ ስጉምቲ ምውሳድ ተጀሚሩ ኣብ መስርሕ ከም ዘሎ ክገልጽ እንከሎ ኣብ መንጎ ኣምሓራን ኦሮሞን ጎንፂ ክውላዕ ዝገብሩ ሓይልታት ኣለዉ እዚ ኸኣ ቅቡል ኣይኮነን ድሕሪ ምባል ነዚኦም እውን እቲ ናይ ሕጊ ምኽባር ስጉምቲ ከም ዝምልከቶም ኣፍሊጡ ይዝርከብ ከምዚ ዝከርር መንግስቲ ኢትዮጵያ ነቲ ኣብ መፋርቕ ዓመተ 2020 ኣብ ትግራይ ዝጀመሮ ኩናት እውን ሕጊ ናይ ምኽባር ስጉምቲ ዝብል ሽም ሂቡ ድሕሪ ምጅማር እዩ ናብዚ ሕጂ ዘለዎ ደረጃ ዝበጽሐ ነቲ ሃገር ሙሉእ ዝጸለወ ከቢድ ደማዊ ውግእ ተቐይሩ ዝርከብ ኣብ ደቡብ ሱዳን ክሳብ ሕጂ ምስ ማዕሲኢኖም ዝጸንሑ ተቐናቐንቲ ሓይልታት ሓበራዊ እዚ ሰራዊት ንምቋም ተሰማሚዖም ቀንዲ ኣካል እቲ ሓበራዊ እዚ 600 ወሰንቲ ቦታታት መሪሕነት ሰራዊት ፖሊስን ጸጥታን ደቡብ ሱዳንን ዝውክሉ ኮይኖም ብወገን ምክትል ፕሬዚደንት ሬክ ማሻር ዘለዉ ድማ ነቲ ዝተረፈ 400 ክመልኡ እዮም ክልቲኦም ተቐናቐንቲ ወገናት ሽም ዝርዝር ናይቲ ናይ ሓላፍነት ቦታ ዝሕዙ ኣባላቶም ኣብ ውሽጢ ሓደ ሰሞን ከቕርቡ ትጽቢት ይግበረሎም ብጀካዚ ድማ ሓበራዊ ሰራዊት ኣመሪቖም ከዋፍሩ ምዃኖም ዝተገለጸ ኮይኑ ነዚ ኸኣ ኣብ ወርሒ ኣብ ዘይመልእ ግዜ ንምፍጻሙ ከም ዝተሰማምዑ ተሓቢሩ ንጉጅለ ሬክ ማሻር ዝወከለ ሜጀር ጀነራል ማርቲን አቡቻ ህዝቢ ደቡብ ሱዳን ሰላም ከም ዝናፈቐ ዝገለጸ ኮይኑ ንቕድሚት ክንስጉም ተሰማሚዕና ኣለና ኢሉሎ ዞባዊ ጉጅለ ኢጋድ ብወገኑ ነቲ ቦቶም ወገናት ዝተፈጸመ ስምምዕ ዓብይ ምዕባለ ክብል ገሊጽዎ ኣብ ቀረባ መዓልታት ኣብ መንጎ ፕሬዚደንት ሳልቫኪር ዝምራሕ ሰራዊትን ሓይልታት ምክትል ፕሬዚደንት ሬክ ማሻርን ዝተወልዐ ጎንፂ ነቲ ዘይደልደለ ውዕል ሰላም እቲ ሃገር ኣብ ቀጻሊ ዓመት ክካየድ ዝተሓስበ ምርጫን ከተዓናቐፎ يتساقي صنيحو ኣብ ገማግም ባሕሪ ሊብያ ኣስታት 9 ስደተኛታት ከም ዝጠሓሉ ሓካይም ብዘይዶብ ዝበሃል ትካል ግብረሰናይ ገሊጹ እቲ ኣህጉራዊ ትካል ግብረሰናይ ብዝዘርግሖ ሓበሬታ መሰረት ካብ ዓቕማ ንላዕሊ ስደተኛታት ዝጸዓነት ጀልባ ብ2 ሚያዝያ ኣብ ሰዓታት ናይ ንጎሆያ ኣብ ገማግም ባሕሪ ሊብያ ጥሒላ ተባሂሉ ዘሎ ዛጊት ናይ ኣስታት 9 ሰባት ሬሳ ኣብ ኣህጉራዊ ክልማያት ጸብለል እናበለ ተረኺቡሎ ዜግነት ናይዞም ግዳያት ሓደጋ ባሕሪ ዝኾኑ ሰባት ክሳብ ሕጂ ብልክዕ ኣይተነጸረን ኣሎ ቲቪ ራይ ሓደ ዝተባሃለት መደበር ቴሌቪዥን ዓዲ ጣልያን ኣብ ዘቕረበቶ ጸብጻብ ብወገና ካብቲ ሓደጋ መጥሓል ዝድሓኑ 4 ሓተት ዕቑባ ኣሌግሪያ ሓደ ብዝተባሃለት ናይ ንግዲ መርከብ ክድሕኑ ከም ዝኽኣሉ ኣፍሊጣላ እንተኾነ ሰራሕተኛታት እታ መርከብ ነቶም ካብ ናይ ሞት ሓደጋ ዝድሓኑ ሓተት ዕቑባ ናብ ሊብያ በመምላሶም እቲ ትካል ግብረሰናይ ነቲ ተግባር ወቒሱሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም